ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 24 መጋቢት ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስተ ዜና። ቤት ዕዮ ምስናዕ ሓፂን ኣለቡ ጠለባት ሕርሻዊ ፕሮጀክትታት ንምምላእ ኣድማዒ ስራሕ የሰላስል ኣሎ። ኣብ ቀዳማይ ርብዒ ዓመት ጥሕሰት ትራፊክ ብኣስታት 24 ሚእታዊት ወሲኹ። ኣብ ጋሽ ባርካ ኣብ መደባት መኸተን ልምዓትን ዝተዋፈሩ ኣባላት ሓይልታት ምክልኻል እንግዶት ተገይሩ። ስሎቫክያ ሚግ 29 ዝዓይነተን ነፈርቲ ንዩክሬን ክተረክባ ጀሚራ። መንግስቲ ቡርኪና ፋሶ ኣንጻር ሽበራ ዝቐንዐ ወተሃደራዊ ስርሒታት ከሐይል ደጊሙ ኣዚዙ። ኣብ እስራኤል ኣንጻር ፖሊሲታት ቀዳማይ ሚኒስተር ቤንያሚን ኔታንያሁ ዝካየድ ሰልፍታት ብዝሰፍሐ መልክዑ ይቕጽል ኣሎ። ዝርዝራት ዜና። ቤት ዕዮ ምስናዕ ሓፂን ኣለቡ ዘመናዊ ቴክኖሎጂን ብቑዕ ዓቕሚ ሰብን ብምዕጣቕ ንስርዓተ መስኖ፣ ዓበይቲ ዲጋታት፣ ፋብሪካታት፣ ዘመናዊ ምርባሕ እንስሳታትን ካልእን ዘድሊ ውፅኢት ሓፂን ብምስራሕን ብምስናዕን ኣድማዒ ስራሕ የሰላስል ኣሎ። ንጸብጻብ ወኪል ኤሪና ኣካል መብራህቱ ዮናስ ኣብርሃም። ኣብ ኣለቡ ንኡስ ዞባ ሃይኮታ ተደኪኑ ዝርከብ ቤት ዕዮ ምስናዕ ሓፂን ኣብ ዝተፈላለየ ከባቢታት ሃገርና ንዝሰላሰል ዘሎ ሕርሻዊ ፕሮጀክትታትን ካልእ ትካላትን ዘድሊ ናውቲ ብምቕራብ ኣድማዒ ኣበርክቶ ይገብር ከም ዘሎ ተገሊጹ። ኣካያዲ እቲ ቤት ዕዮ ኣቶ ኣማን ተኪኤ ንኤሪና ኣብ ዝሃቦ ሓበሬታ፣ ተወዳዳሪ ፍርያት ናይ ምምስራሕ ብቕዓት ዘለዎ ዘመናዊ ቴክኖሎጂ ተዓጢቑ ከም ዘሎ ብምጥቃስ፣ ንስርዓት መስኖ፣ ዓበይቲ ዲጋታት፣ ፋብሪካታትን ዘመናዊ መፍረ እንስሳታትን ዘድሊ ውፅኢት ሓፂን፣ ከምኡውን ታንከራት ካልእን ብምስራሕን ብምስናዕን ዝቐርብ ጠለባት ኣብ ምምላእ ከም ዝርከብ ኣብሪሁ። ኣብዚ ወርክሾፕ እዚ ገርሰት፣ ፌስኮ፣ ፋንኮ፣ ዓሊ ግድር፣ ዓዲ ዑመር፣ ከርከበት፣ ኣፊምቦል፣ ኩሉ ዘሎ ሞሎበር ዘሎ ሕርሻታትና ንዑ ዝኸውን ናይ ፖምፓ ጽገና፣ ንዑ ዝኸውን ናይ ፖምፓታት ስራሕ፣ ንዑ ዝኸውን ናይ ማይ ብምሉእ ዓይነት ስራሕ ብምሉእ ኣብዚ ወርክሾፕ እዩ ዝስራሕ። ብድሕሪኡ ነዘን ናይ ምግቢ ትካላት ኢልና ንጽውዐን ፋብሪካታት ናይ ሳልሳ፣ ፋብሪካታት ናይ ጉስማጥ፣ ፋብሪካታት ናይ ፊኖ፣ ፋብሪካታት ናይ ምግቢ እንስሳ፣ ምምስርሒ ምግቢ እንስሳ ገለ ኢልና ንጽውዐን ብምሉአን ትካላት ከኣ ኣብዚ እዩ ዝስራሕ ማለት እዩ። ከባቢ 120 ኩንታል፣ 130 ኩንታል፣ ነናይ 112 ዲናሞ፣ ናይ 500 ሓደ ዲናሞ ተሰኪሙ ኣብ ባሕሪ ዝኣቱ ፍሎት ኣብዚ ተሰሪሑ። ታንከራት፣ ቅድሚ ሕጂ ብዙሕ ታንከራት ኣብዚ ተሰሪሑ እዩ። ንፋብሪካታት ዝኸውን ወላ ነዘን ካልኦት ትካላት ገለገለ ዝኸውን፣ ካልእ ንኢሪጌሽን ዝኸውን ነገራት ንበሎ። ሕጂ ንፈታትኖ ዘለና እዚ በዓል ሊኒየር ፒቮት ዝበሃል ናይዚ ትካል እዚ ውፅኢት እዩ። ቀደም ሮታሪ ዝነበረ ሕጂ ናብ ሊኒየር ቀይርናዮ ዘለና። ኣብ ሓልሓለ ንጥፈት ኣሎ፣ ቀጻሊ ክትርእይዎ ትኽእሉ ኢኹም። ድሮ ኣብ በዓል ከርከበት እውን ከምኡ ተፈቲኑ፣ ኣብ ገርሰት እውን ከምኡ ንፈታትን ኣለና። ውፅኢቱ እውን ጽቡቕ ተራእይዎ ኣሎ። ካብ ደገ ጥራይ ተእትዎ ዘይኮነስ ስቴንለስ ላሜራ ኣትዩ ንዑ ዝኾኑ ሞልድታት እንዳሰራሕኻ፣ እንዳቆረጽካ፣ እንዳዓጸፍካ፣ ዘድሊ ነገራት እንዳገበርካ፣ ስፔራት ናይ ትራክተራት፣ ስፔራት ናይ ፋብሪካታት፣ ስፔራት ናይ ኩሉ ስራሕ እንዳተሰርሐ እዩ ኣብዚ ዝኸይድ። ካልእ እንታይ ኣሎ? ብመሃዝነት ናይዚ ትካል ቱቦታት እንዳዓጸፍካ ኪዩቢክላት ምስራሕ፣ መመገቢ እንስሳታት ምስራሕ፣ ዓበይቲ፣ በዓል ሓልሓለ ናይ ከብቲ ንሰርሖ ዘለና፣ ከም ኣብነት ክጥቀስ ይከኣል ማለት እዩ። ናይ ከባቢ 1000 ከብቲ ሓደ ዓቢ ሃንገር ተሰሪሑ፣ ንዕኡ ዝኾን መከፋፈሊ ብምሉእ እቲ ኣብኡ ዘሎ ፓርቲሽን ናይተን ከብቲ፣ መመገቢ ናይተን ከብቲ፣ ናይ ማይ ስራሕ ብምሉኡ ኣብዚ ወርክሾፕ ተሰሪሑ ብዝኸይድ ነገር እዩ ዝስራሕ ማለት እዩ። እቲ ቤት ዕዮ ካብ ዝተፈላለያ ናይ ቴክኒክ ኣብያተ ትምህርትን ኮሌጃትን ዝተመረቑ ሞያውያን ምስ ዘመናዊ መሳርሒታት ተላልዮም ነቲ ብክልሰ ሓሳብ ዝተማሃርዎ ብግብራዊ ስራሕ ንኽድርዕዎ ዓቢ እጃም ከም ዘለዎ እውን ሓቢሩ። እዚ ወርክሾፕ እዚ ንጥፈታቱ ብምስራሕ ጥራይ ዘይኮነስ ምምዕባል ዓቕሚ ሰብ፣ ምስልጣን ተማሃሮ፣ ካልእ ካልእ በቲ መንግስቲ ሒዝዎ ዘሎ ወፍሪ፣ ብዝተኻእለ መጠን ነቲ ኩሉ ብቴክኒካል ስኩል ዝመጽእ ተማሃራይ ይኹን ካልእ ካልእ ይኹን ብምሉኡ ናብዚ ትካላት እዚ እንዳመጸ ብግብራዊ ስራሕ ምምሃር ንባዕሉ ናይቲ ወርክሾፕ ንጥፈት እዩ ማለት እዩ። ሕጂ እቲ ሰብ ሓደ ምስ መጸስ ካብዚ ክወጽእ ከሎ ግን ኣርባዕተ ኮይኑ እዩ ዝወጽእ። እቲ ኣብዚ ዝፈሪ ዘሎ ሰብ ክትሪኦ እንከለኻ ብጣዕሚ፣ ጽባሕ ንግሆ ኣብ ዞባ ጋሽ ባርካ ሓደ ወርክሾፕ ጥራይ ዘይኮነስ ኣርባዕተ ሓሙሽተ ወርክሾፓት፣ ዓሰርተ ወርክሾፓት ጌርካ ከማን ክኣክል ስለ ዘይክእል፣ ምስቲ ዘሎ ሕጂ ናይ ልምዓት መደባት፣ ምስቲ ዘሎ ሰፊሕ ናይ ስራሕ መደባት፣ ምስቲ ግፍሒ ናይቲ ቦታ ኣረኣኢኻስ ነዚ ቦታ እዚ ክመርሑ፣ ነዚ ቦታ እዚ ክሰርሑ፣ ነዚ ቦታ እዚ ከማዕብሉ፣ ለውጢ ከምጽኡ ዝኽእሉ ሰባት፣ ብቑዓት ሰባት ኣብዚ ይፈርዩ ኣለዉ ኢለ ክኣምን ይኽእል እየ። ኣቶ ኣማን ኣስዒቡ፣ ዓጢቖሞ ብዘለዉ ቴክኖሎጂን ብቕዓት ሞያውያንን ተሓጊዞም ንዝመጾም ጠለባት ከከም ቀዳምነቱ ንምምላእ ኣብ ቀጻሊ ስራሕን ምዕባለን ከም ዝርከቡ ብምሕባር፣ ኣብ መጻኢ ምስ ዝትግበር ገዚፍ ልምዓታዊ መደባት ዝዳረግ ኣበርክቶ ከም ዝህልዎም ብተወሳኺ ገሊጾም። መንግስቲ ብዝወሰዶ ከቢድ ናይ ኢንቨስትመንት ስጉምቲ ንዕኡ ዝበቕዓ ሓደሽቲ ማሽናት ስጋብ ሞዴል 2019 ማሽናት ሒዙ እዩ ዝሰርሕ። ኣብ ዓለም ኣሎ ዝበሃል ከበድቲ ፕረስ ብሬክ ናይ 6 ሜትሮ፣ ሸሪን ናይ 6 ሜትሮ፣ ካልእ ፕረስ ብሬክ ከምኡ ናይ 3 ሜትሮ፣ ናይ 3 ሜትሮ ሸሪን ሚሽን፣ ፓይፕ ቤንዲንግ ሚሽን፣ ሌዝ ዓበይቲ፣ ብጣዕሚ ዓበይቲ ሂጅ ዝኾና ሌዝ፣ ናይ 4 ሜትሮ፣ ናይ 3 ሜትሮ ገለ ስለ ዝኾነ ዓለም በጺሕዎ ዘሎ ቴክኖሎጂ ናይ ማሽን በጺሑ ኣሎ ኢለ ክዛረብ እኽእል እየ። ኣብቲ ቤት ዕዮ ካብ ዝነጥፋ ክኢላታት ኢንጂነር ሊድያ ገብረስላሴ ኣብ ዝሃበቶ ርእይቶ፣ ብዝቐሰምዎ ግብራዊ ስራሕ ፍልጠቶም ምሉእነት ከም ዝረኸበ ጠቒሳ፣ ኣብ ዝዓበየ ዕማም ተሳቲፋ ብቕዓታ ከተዕቢ ዘለዋ ድልውነት ኣረጋጊጻ። መጀመርታ ብጣዕሚ እየ ዘመስግኖ፣ በርከ መንግስቲ ነዚ ዕድል እዚ ዝሃበና። ፕላስ ኣብዚ ዘሎ መንእሰይ ኣዝዩ ንፉዕ እዩ፣ ከምዚ ክትርእይዎ ዝጸናሕኩም። ብዙሕ ናይ ተመክሮ ልውውጥ ከኣ ጌርና ኣለና። ዓቢ ትምህርቲ ኢና ቀሲምና። ነዚ ዘለዎም ዕድል ክጥቀሙሉ ከኣ ይላቦ። መንእሰይ ሮቤል ነጋ ብወገኑ ኣብቲ ቤት ዕዮ ክምደብ እንከሎ ዝነበሮ ፍልጠት ኣዝዩ ድሩት ምንባሩ፣ ኣብዚ እዋን እዚ ግን ቴክኒካዊ ብቕዓት ብምጥራይ ልዕሊ ኣርባዕተ ሞያታት ከም ዝመለኸ ኣነጺሩ። ኣብዚና ሞያ ኣጥሪናዮ፣ ሕጂ እውን ከም መምሃራን ተምሃሮን እዞም ተምሃሮን ኮይና ሓቢርና ንሰርሕ ኣለና። ኩሉ ኣብዚ ብግብሪ ስለ ዝርእይዎ ዘለዉ ኩሉ ዳርጋ ኣብ ዓለም እዮም ዝሰርሕዎ ስራሓት። ካብ ጥሪ ክሳብ መጋቢት ናይዚ ዓመት ጥሕሰት ሕግታት ትራፊክ ብኣስታት 24 ሚእታዊት ከም ዝወሰኸ ሰነዳት ፖሊስ ትራፊክ የነጽር። ወኪል ኤሪና ናዝሬት በይን ዘዳለወቶ ጸብጻብ ሳምራዊት ሊቭዮ ከተቕርቦ እያ። ቀዳማይ ርብዒ ዓመት 2023 ምስ ናይ ቅድሚኡ ዓመት ተመሳሳሊ ግዜ ብምንጽጻር፣ ጥሕሰት ሕግታት ትራፊክ ብኣስታት 24 ሚእታዊት ከም ዝወሰኸ ኣዛዚ ፖሊስ ዞባ ማእከል ሓቢሩ። ኣብ ጥሕሰት ትራፊክ ሓደጋታት ከም ዘጋጥም ዝገለጸ ሌተናል ኮሎኔል ግርማይ ገብረሚካኤል፣ መራሕቲ ኣሽከርከርቲ ብኣድህቦን ጥንቃቐን ክንቀሳቐሱ ማዕዳን ሓበሬታን ይወሃብን ቁጽጽር ይግበርን እኳ እንተኾነ፣ ካብ ወርሒ ጥሪ ክሳብ ወርሒ መጋቢት 2023 ብገበን ምጥሓስ ሕጊ ልዕሊ 25,000 ኣሽከርከርቲ ምኽሳሶም፣ እቲ ተርእዮ መመሊሱ ይንህር ከም ዘሎ ከም ዘመልክት ኣብሪሁ። ጥሕሰታት ናይ ትራፊክ እንድሕር ኣልዩ ሓደጋታት እውን ኣሎ ማለት እዩ። ሓደጋታት መታን ከየጋጥም ነቶም ሕግታት ናይ ትራፊክ ዝጥሕሱ ኣሽከርከርቲ ኩሉ ግዜ ማዕዳን ሓበሬታን እኳ ይወሃቦም እንተኾነ፣ ብኡ ዝእረሙ ኣለዉ፣ ዝያዳ ክንቆጻጸሮም እውን ስለ ዘለና፣ ንኣብነት ናይ ዝሓለፈ ዓመት ራብዓይ ርብዒ ዓመትን ኣብዚ ሕጂ ቀዳማይ ርብዒ ዓመት ናይዚ 2022 ርብዒ ምስ ርብዒ እንድሕር ኣወዳዲርናዮ፣ ብ5,972 ዛይዱ ማለት እዩ። ብሚእታዊት ክረኦ ከሎ ኸዓ 23.6 ሚእታዊት ዕብየት ኣርእዩ ማለት እዩ። በዚ ዝተኸሰሱ ኸዓ 25,205 ኣሽከርከርቲ ነይሮም። ኣብዚ ሕጂ ኩሉ ግዜ ሓደጋ ከይተፈጸመ ከሎ ክንከላኸሎ ስለ ዘለና፣ እቶም ሓደጋ ዝጥሕሱ ዝተፈላለየ ዝገብርዎ ጌጋታት እውን ክእደቡ ስለ ዘለዎም፣ ኣባላትና ኣብ ንጡፍ ተራ ኮይኖም ቅድሚ ሓደጋ ምፍጻሙ ንጥሕሰታት ሕጊ ናይ ትራፊክ ሕግን ስርዓትን ንምትሓዝ ጽቡቕ ኣበርክቶ ይገብሩ ኣለዉ ኢና ንብል። ምክትታል ገበን ንፖሊስ ጥራይ ዘይኮነ ንመላእ ሕብረተሰብ ከም ዝምልከት ጠቒሱ ድማ፣ ዝምድና ምትሕብባርን ህዝቢ ፖሊስን መሊሱ ክሕይል ብምዝኽኻር፣ ሓደጋ ንምክልኻል ለይትን መዓልትን ንዝነጥፉ ዘለዉ ኣባላት ፖሊስ ሞጊሱ። ስራሕ ፖሊስ ምስ ህዝቢ ዝተኣሳሰረ እዩ። ኣገልግሎት እውን ንህዝቢ እዩ። እቲ ነካይዶ ንጥፈታት ገበን ቅድሚ ምፍጻሙ ኣቐዲምና ክንከላኸሎ እዩ እቲ መደብ፣ ከምኡ ኸኣ እቲ ክኸውን ዘለዎ። ገበን ተተፈጺሙ ከኣኒ ንገበነኛታት ሒዝካ ብሕጊ ከም ዝቕጽዑ ንምግባር እዩ። ኩሉ ግዜ ግን እቲ ገበን ቅድሚ ምፍጻሙ ኣብ ምክልኻል ነካይዶ ንጥፈታት ንህዝቢ ጎስጓስ ነካይድ፣ በብደረጅኡ፣ በብቲ ማሕበራዊ ቀጸላታቱ፣ ብፍላይ ከኣ ኣብ መንእሰያት ዘተኮረ ኣብያተ ትምህርታት ከኣ ጽዑቕ ጎስጓስ ነካይድ። ምኽንያቱ ኣፍልጦ ናይ ህዝቢ እንድሕር ኣዕቢና ወይ ድማ ናይ ተምሃሮ ኣብቲ ምክልኻል ገበን ሓጋዚ ወይ ድማ እወታዊ ተራ ስለ ዝጻወት ከም ቀዳማይ ዕላማና ጌርና ኢና ንወስዶ። ህዝቢ እውን ኩሉ ግዜ እንድሕር ኣፍልጥኡ ኣብ ምክልኻል ገበን ዓብዩ፣ ዕማማት ናይ ፖሊስ ሓገዝ ናይ ህዝቢ ዘድልዮ ምዃኑ እንድሕር ፈሊጡ፣ ብዘይነዓቕ ተራ እውን ህዝብና ዝጻወቶ ተራ ቀሊል ስለ ዘይኮነ፣ ምቅላዕ ገበናት፣ ምክልኻል ገበናት ከም ሓደ መሻርኽትና እውን ስለ ዝኾነ፣ ብቐጻሊ ኣብ ህዝቢ ተኲርና እውን ጎስጓሳትና ነካይድ ኢና ማለት እዩ። ኣብ ዞባ ማእከል ሸሞንተ ኣብ ኣስመራ፣ ሰለስተ ድማ ኣብ ንኡስ ዞባታት ጋላ ነፍሒ፣ በሪኽን ሰረጀቓን ብድምር 11 መደበራት ከምኡውን ሸውዓተ ነቑጣታት ፖሊስ ኣለዋ። ነበርቲ ዝተፈላለዩ ከባቢታት ጋሽ ባርካ ምስ ምምሕዳራትን ካልኦት መሓውራት መንግስትን ተወሃሂዶም ኣብ መደባት መኸተን ልምዓትን ንዝተዋፈሩ ጀጋኑ ሓይልታት ምክልኻል ናይ እንግዶትን ምዝንጋዕን መደባት ወዲቦም። ብመሰረት ሓበሬታ ወከልቲ ኤሪና፣ ኣብ ንኡስ ዞባ ሻምብቆ፣ ባረንቱ፣ ኣቑርደት፣ ሃይኮታ፣ ጎኘ፣ ላዕላይ ጋሽ፣ ሎጎ ዓንሰባን ጎልጅን ህዝቢ እኽለ ማይ ብምድላው ነቶም ሓበንን ክብረትን ህዝብን ሃገርን ዝኾኑ ምዑታት ስለቲ ዕዉትን ኣድማዕን ኣበርክቶኦም ምስጋና ኣቕሪቦም። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሪ ነቲ ተበግሶታት ብምምጓስ መርኣያ ናይቲ ኣብ መንጎ ህዝብን ሰራዊትን ዘሎ ስጡም ጥምረት ከም ዝኾነ ገሊጹ። ኣዘዝቲ ናይተን ኣሃዱታት ድማ እቲ ብህዝብን ምምሕዳራትን ዝተወደበ መደብ ፍናን ዘበርኽን ንዝለዓለ ውፉይ ስራሕ ድርኺት ዝፈጥርን ከም ዝኾነ ብምሕባር፣ ኣብ ሕቑፊ ህዝቦም ማሚቖም ኩሉ ካብኣቶም ዝሕተት ከም ዘማልኡ ኣረጋጊጾም። ጨንፈር ሃገራዊ ማሕበር ኣእምሮኣውን ምዕባለኣውን ስንኩላን ዞባ ጋሽ ባርካ ኩሉ መዳያዊ ተሳታፍነት ኣባላት ንምሕያል ኣበርቲዑ ይሰርሕ ከም ዘሎ ብምኽንያት 21 መጋቢት ዓለማዊ መዓልቲ ዳውን ሲንድሮም ኣብ ባረንቱ ኣብ ዝተኻየደ ናይ ዝኽሪ መደብ ገሊጹ። ሓላፊ እቲ ጨንፈር ኣቶ ከበዶም ኣስመላሽ፣ ኣእምሮኣውን ምዕባለኣውን ስንክልና ዘለዎም ዜጋታት ንምሕብሓብ ንቑሕ ተሳትፎ ሕብረተሰብ ብመሰረታዊ ምዃኑ ብምጥቃስ፣ ኣብ ዝተፈላለያ ንኡስ ዞባታት ጎስጓሳት ይካየድ ከም ዘሎ ኣረዲኡ። ክኢላ ስነ ኣእምሮ ኣቶ ተኽሉ ተስፋማርያም ብወገኑ፣ ግንዛበ ሕብረተሰብ ኣገዳሲ ምዃኑ ብምዝኽኻር፣ ኣብ ኣገባብ ኣተኣላልያ ምስቲ ስንክልና ዝነብሩ ወገናት ዘተኮረ ሞያዊ ምኽርን ሕክምናዊ ሓገዛትን ከም ዝወሃብ ኣብሪሁ። ሓላፊ ጨንፈር ሚኒስትሪ ጥዕና ዞባ ጋሽ ባርካ ዶክተር ሓየሎም ኪዳነ ድማ፣ ኣብ ገለ ከባቢታት ዝረአ ምሕባእ ኣእምሮኣውን ምዕባለኣውን ስንክልና ዘለዎም ዜጋታት ግጉይን ከቢድ ወጽዓ ዘለዎን ብምዃኑ፣ ሕብረተሰብ ንቕሓቱ ኣበሪኹ ስነ-ፍልጠታዊ ኣገባብ ክኽተል ተላብዩ። ግዝያዊ ኣመሓዳሪ ንኡስ ዞባ ባረንቱ ኣቶ የማነ መሓሪ ኣብ መወዳእታ፣ ምስ ኣእምሮኣውን ምዕባለኣውን ስንኩላን ቅርበት ዘለዎምን ስድራ ቤቶምን ዘለዎም መረዳእታ ብምዕባይ ዝሕግዝሉ ባይታ ምፍጣር ቀዳምነት ተዋሂብዎ ክስርሓሉ ተላብዩ። ክቡራት ተዓዘብትና፣ ድሕሪ ሓጻር መሰጋገሪት ሃገራዊ ዜናታት ክስዕብ እዩ። ምሳና ጽንሑ። ኣብ ዜናታት ወጻኢ፣ ኲናት ዩክሬን ብሰንኪ ምትእትታው ኪዳን ሰሜን ኣትላንቲክ ኔቶ እናኸረረ ኣብ ዝኸደሉ ዘሎ እዋን፣ ኣባል እቲ ኪዳን ዝኾነት ስሎቫክያ ሚግ 29 ዝዓይነተን ነፈርቲ ንዩክሬን ከተረክባ ጀሚራ። ብጠቕላላ 13 ነፈርቲ ውግእ ክትልእኽ ምዃና ዝገለጸት ስሎቫክያ፣ ድሮ ነተን ኣርባዕተ ከም ዘረከበተን፣ ዝተረፋ ትሽዓተ ድማ ኣብ ዝመጽእ ቀረባ ሳምንታት ከተስዕበን ምዃና ሓቢራ ኣላ። ኣባል እቲ ኪዳን ዝኾነት ፖላንድ ናብ ዩክሬን ነፈርቲ ውግእ ክትልእኽ ዝወሰነት ፋልመይቲ ሃገር ምዃና ይዝከር። እቲ ውሳነ ነቲ ዓመቱ ኣቑጺሩ ዘሎ ኪዳን ካልእ ኣንፈት ከትሕዞ ከም ዝኽእል ዝሓበረ ፕረዚደንት ሩስያ ቭላድሚር ፑቲን፣ ነተን ነፈርቲ ካብ ስራሕ ወጻኢ ንምግባር ስጉምቲ ከም ዝውሰድ ምግላጹ ይዝከር። ሩስያ ኣቐዲሙ ናብ ዩክሬን ካብ ዝተላእከ ኣጽዋር ሃገራት ምዕራብ ከተዕኑ ከም ዝጸንሐት ጸብጻባት የረድኡ። መንግስቲ ቡርኪና ፋሶ ኣንጻር ሽበራ ዝቐንዐ ወተሃደራዊ ስርሒታት ክሕይል ትማሊ 23 መጋቢት ደጊሙ ኣዚዙ። እቲ መንግስቲ ነዚ ትእዛዝ እዚ ዘመሓላለፈ፣ ኣብ ሰሜናዊ ክፋል ሃገሩ ብዝተኻየደ ሽበራዊ መጥቃዕቲ ብውሕዱ 20 ኣባላት ሰራዊቱ ከም እተቐትሉ ብምሕባር እዩ። ነቲ ፍጻመ ዝኾነነ መንግስቲ ቡርኪና ፋሶ፣ ኣብቲ ከባቢ ተወሰኽቲ ኣሃዱታት ሰራዊትን ፍሉያት ሓይልታትን ከም ዝልእኽ ኣፍሊጡ ኣሎ። ኣብ ቡርኪና ፋሶ፣ ብፍላይ ካብ 2015 2003 ክካየድ ብዝጸንሐ ሽበራዊ መጥቃዕቲ ልዕሊ 10,000 ሰባት ከም እተቐትሉን ሚልዮናት ከም እተመዛበሉን ጸብጻባት ይሕብሩ። ነቲ ተርእዮ ንምግታእ ብዝብል ምኽንያት ኣብታ ምዕራብ ኣፍሪቃዊት ሃገር ክካየድ ዝጸንሐ ግዳማዊ ወተሃደራዊ ምትእትታው ፍረ ከም ዘይተረኽቦ ይፍለጥ። ነቲ ጸጥታዊ ጸገማት ምስ ዞባውያን መሻርኽቱ ክምክቶ ምዃኑ ዝገልጽ መንግስቲ ቡርኪና ፋሶ፣ ምስ ፈረንሳ ዝጸንሖ ወተሃደራውን ጸጥታውን ውዕላት ብምስራዝ፣ ኣብ ሃገሩ ንዝተዋፈረ ሰራዊት እታ ሃገር ክወጽእ ከም ዝኣዘዘ ይዝከር። መንግስቲ ማሊ ኣብ ሃገሩ ዝተዋፈረ ሰራዊት ፈረንሳ ክወጽእ ብዝኣዘዞ መሰረት፣ እቲ ግዳማዊ ሓይሊ ኣብ መወዳእታ ናይ ዝሓለፈ ዓመት ከም ዝሰሓበ ጸብጻባት የዘኻኽሩ። ኣብ እስራኤል ኣንጻር ፖሊሲታት ቀዳማይ ሚኒስተር ቤንያሚን ነታንያሁ ክካየድ ናይ ተቓውሞ ሰልፍታት ትማሊ 23 መጋቢት ብዝሰፍሐ መልክዑ ቀጺሉ። ኣብ ዝተፈላለያ ከተማታት እስራኤል ልዕሊ ፍርቂ ሚልዮን ሰልፈኛታት ከም እተሳተፉ ዝጠቐሱ ጸብጻባት፣ እቲ ኣሃዝ ኣብ ዝሓለፈ ሰለስተ ኣዋርሕ ኣብታ ሃገር ኣብ ሓደ መዓልቲ ካብ ዝተመዝገበ ቁጽሪ ሰልፈኛታት ዝዓበየ ምዃኑ ኣረዲኡ። ሰልፈኛታት ፖሊሲታት ቀዳማይ ሚኒስተር ነታንያሁ ንፖለቲካውን ቁጠባውን ኩነታት ሃገሮም ዘዕኑ ምዃኑ ብምሕባር እዮም ተቓውሞኦም ዝገልጹ ዘለዉ። እዚ ከምዚ ኢሉ እንከሎ፣ ኣብዚ ናይ 23 መጋቢት ኣጋጣሚ ሰልፈኛታት ምስ ኣባላት ፖሊስ ብምግጫዎም ሓያሎ ሰባት ከም ዝቖሰሉ ተገሊጹ። ፖሊሲታት ቀዳማይ ሚኒስተር ኔታንያሁ፣ እስራኤል ኣብ ምዕራባዊ ገማግም ትሃንጾ ዘላ ሰፈራታት ምስፋሕ ከም ዘጠቓልል ዝሕብሩ ጸብጻባት፣ ሰልፈኛታት ነቲ ውጥን ብትሪ ይቃወምዎ ምህላዎም የረድኡ። እዚ ንኣስታት ሰለስተ ኣዋርሕ ቀጺሉ ዘሎ ናይ ተቓውሞ ሰልፍታት፣ ኣብ እስራኤል ፖለቲካውን ማሕበረ ቁጠባውን ጸገማት ፈጢሩ ከም ዘሎ ናይ ቀረባ ተዓዘብቲ ይሕብሩ። ክቡራት ተዓዘብትና፣ ነዚ ሰዓት ዝተዳለወ ዜናዊ መሰናዶና ንምዝዛም ቀንዲ ርእሰ ዜና ክንደግም። ቤት ዕዮ ምስናዕ ሓጺን ኣለቡ ጠለባት ሕርሻዊ ፕሮጀክትታት ንምምላእ ኣድማዒ ስራሕ የሰላስል ኣሎ። ኣብ ቀዳማይ ርብዒ ዓመት ጥሕሰት ትራፊክ ብኣስታት 24 ሚእታዊት ወሲኹ። ኣብ ጋሽ ባርካ ኣብ መደባት መኸተን ልምዓትን ንዝተዋፈሩ ኣባላት ሓይልታት ምክልኻል እንግዶት ተገይሩ። ስሎቫክያ ሚግ 29 ዝዓይነተን ነፈርቲ ንዩክሬን ከተረክባ ጀሚራ። መንግስቲ ቡርኪና ፋሶ ኣንጻር ሽበራ ዝቐንዐ ወተሃደራዊ ስርሒታት ክሕይል ደጊሙ ኣዚዙ። ኣብ እስራኤል ኣንጻር ፖሊሲታት ቀዳማይ ሚኒስትር ቤንያሚን ኔታንያሁ ክካየድ ሰልፍታት ብዝሰፍሐ መልክዑ ይቕጽል ኣሎ። ንሰዓት ዝተዳለወ ዜና መሰናዶና ኣብዚ ዛዚምና ኣለና። ንስለ ምክትታልኩም ነመስግን። ብሩኽ መዓልቲ።